أبي أحمد حزون بحر دار كيدو يعزف نيرو تعدي إثيوبيا تبهر عدي كمتو ناي سيفتي نزولنايو خلأي ناي international airport international terminal ناي إثيوبيا أبهر دار يزول لي بلنيرو أما قال يزول لي بلن أو خصوم يزول لنتن أساتا مسار السلطانة أخصوم يا خطقونا زقباون كا كل اللي على تقرايا ناي تقراي أتاوني إثيوبيا نيرو نتقراي تسرح لي رهمو نيثيوبيا نيرو نتغارز حزلون كم غيري يخون نيرو تقرا وين من السال صراحتهم جن تحزراهم مطرح غي مسلو تملكت كابولي قصيلو زتهانص انترناشنال ترمينال بحر دار يبل حدش ترمينال كمرق يخيدو ነገር ግን ዋላ ሪዞርታት አለው አንተብልና ባህር ዳር ዋላ ኸምዞሎ አየር መንገዲ ወይ ከምቱ ሐዲሽ ተሰርሐ ስታዲየም ስራሐላሎ ተሰርሐላሎ እንተበልና ባህር ዳር ይብል አብ ኢትዮጵያ ብናይ ከተማታት እቶት ሻውዒት እያ ካልአይት እኮ አብ ኢትዮጵያ በቃል ምዕናያ ቀየርና እያ ለውጥና እያ ይዝብል ባህር ዳር ቀደማ መድረገነት እንደተባለ ተሐሰብ ከተማ አጋጣሚ ኮይኑ አነ ናብ قدامي ديجري تمرقناس ناو ليكتشرر تحاطينا تيمفرس بعلو هرمايا مسترف الناس ناوينا خيدنا سلطين تقلالا ناب نايمفرس ممرنت زسلطنو توسنه بيداغوجيكال زخونه نوليدج كهلوم سلازلوم بملؤ نيمفرس ممرنت زتحاصيه قدامي ديجري مستمرقنا ناويو خيد ناوينا خيدنا او سلطينا ما عاد سبيو نيرفتو ناي بحردار يونيفرسيتي ኢኒር ስልጣናና ታ ባህር ዳር ብስተወሰነ መልኩዑ መጀመሪያ ጊዜ ዝረአ ዋሽዒ ብርግጽ ደሓረ ኸይደ ደሓረ ገውኔ እያ ብደንቢ ግን ባህር ዳር ሽዑውን ጽብቕቲ እያ ክብለለ ሕጂና ጽቢቕና እያኒና ይብለኩም አብይ አሕመድ ያው ክትኾም ዝበለ ሌጋሲ ናይ ሰባት ምውሳድ ኣመሎም እዩ አብይ አሕመድ ካብ ዝመጽእ ጀሚሩ ንሰን እንዳገበረ ይመጽዩ ኣይኮነሉን ዳም ክወስድ መኪሩ ካልኦት ናይ ግድባት ናይ ህዳሴ ክወስድ መኪሩ ካልኦት ግድባት እውን ክወስድ መኪሩ ካልኦት ህንጻታት እውን ክወስድ መኪሩ ኣይኮነሉን ኢትዮጵያውያን ኣብዚ ተቃሊሶም እዮም ግን አብይ አሕመድ በይኑ ይኮነን ቅድመ ሕዚ ፀረ ትግራይ ኮይኖም ዝኸዱ ዝነበሩ ስርዓታት ኩሎም እታ አብይ አሕመድ ዝገብራ ዘሎ ዝገብሩ ዝነበሩ ነጊሮኩም ምኒልክ ዝበሃል ሰብኣይ ናይ ሃፀይ ዮሃንስ ታሪክ ንምውሳድ ዘይገወረ ጻዕረይ ነበር ካብ ቦቶም ጸሓፍተ ትእዛዝ ዝበሃሉ እና ጸሓፈ ይመስሉ ንሕና እኳስ ቴክኖሎጂ ዝበሃል ብሙሉ ዝእተወ ምኒልክ ይመስለና ነይ ኣነ ብዘንበብክዎም መጽሓፍቲ ዝረኸብክዎም ነጊረኩም ይቅድም ሕዚ ቴሌፎን ጥሕኖ ገለመለ ዝእተወ ተባሂሉ ጠሓኒት ዝእተወ ተባሂሉ ነይሩ ፕሮፌሰር ገላውዲዮስ ሓደ መድረኽ ጥሕኖ መጀመሪያ ጊዜ ናብ ኢትዮጵያ ዝኣተወት ስንመቐለ እዩ ብሃፀይ ዮሃንስ ዘመን ኢሎም ከምህሩ ሰሚዑ ኣብ መጽሓፍቲ ናይቶም ኩሉ ግዜ ዝንቡዕ መንገዲ ዝኽተሉ ፀረ ትግራይ ዝኸዱ ግን ከምታ ዝብለኩም ኮይና ሃፀይ ምኒልክ ብጸሓፊ ትእዛዛቶም ገይሮም ዝቐየርዎ ታሪክ እዩ እቲ ሕዚ አብይ አሕመድ ዝገብሮ ዘሎ ዝገብሩ ዝነበሩ እዮም ናቶም ታሪክ ክኽተል ስለ ዝኾነ እውን እዩ ናይ ሃፀይ ምኒልክ ቅርፂ ብደንጎላ ኣቕሪፁ ደንጎላ ዝኾነ ርእሱ ሕማቕ ሰብ ናይ ምኒልክ ሃይለ ስላሴ እውን ናይ ምኒልክ እውን ቀሪፆ ቅሚጡ ናታቶም ሌጋሲ ክቕፅል እየ ኢሉ እውን ዝመፀ ስለ ዝኾነ ብግልፂ ሕዚ በቃ ኣታዊኣ ሻውዓ እያ ኣብኡ ይሰርሐትን ኣብ ካልኦት ግን ነልማዕ ኣለና ኢና ካብ ካሊእ ከተማ ንላዕሊ ናይ ቨርቹዋል ችሎት እውን ምጅመራ ገለታት ኣድኒቑ ኣብ 30 ዓመት ውሽጢ ኣምሓራ ከም ሎሚ መሰል ዓርሰ ውሳኑ እረጋጊፀ ይፈልጥን ፕሬዚደንታችን ይብል ምስ ሙሉእ ስልጣኖም በቃ ዝደለይዎ ነገር ባዕሎም ዝወስኑ ኮይኖም ኣይፈልጡን ነይሮም ሕዚ እዩ ኮይኑ ይብል ኣያሌው ገወዝ ከይሰምዓካ ገዶ አንዳርጋቸው ከይሰምዓካ ኣብ ልዕሊ ኣምሓራ ኢድ ኣታውነት ዝነበረ ሰብ ይነበረ
إهودك حيال فريدم نيرو ويلي نحن أكو جنسايد استعوجلنا مسل عرسو السانة نحن الرقاقص إلنا كوي أمحاراكو لعل مليون زغوون سراوي تسلطين زواغا أزلو مسل عرسو السانو سلسة حدقا كوي سومالي مسل عرسو السانو ببريزيدنتو ملو سلطان اللو بريزيدنت بمال مويترف بريزيدنتو زعصرو اللسو كوي زي تقبر نقر دلي بزمن أبي حمد جن البلاش منا متاو كم زغنة كم زبحال بك أملو ناس النت يزلكم يلكا مزراب انت يوم صو ملو ناس النتن قولوا ناس النتن يزحاتة تسوي لهم أي حاتتون تزحاتته أوردي ملو ناس النت يتدل زوالي جنساي تفصموا اللي رئي والله أبع علمون تفصم الله تا جنساي محارات تفصم الله أو أورميات تفصم الله أو كالوتون تفصم الله حتى كلهم ناس النت تقالستي مثل عرسو الثاني مثل عرسو الثاني سلست حدوغي أبانا زلاتها بين سلن فلتا كالوت من تاي كم زوص يردانا عاوزي جن بقى حزي أنا مجمريا جزي مثل عرسو الثاني أترقاقي سايبل باي ذا واي السبزي ناي مجرش أخذ كون كلاتا جزي حزي وتادراو صوم دون تجمر له سراوي تقراين سراوي إرتران كالوتن بحاد خوينا مري أيام الله منغستاوي خوين الله اتصمدو وتادراون خوين الله عاوز درجة زين توسيحو already operationات نايم فتسام قداي إزخو بعلو جمير وصل زخونة خوينات صبقنا تنسي ولا مسوعة النت كفيلنا نخون مسوعة النت تخفيلنا يوئنا مسوعة النت زي كفل كام مسوعة النت تخفيل يتخن كويناتيو سبيز بلع كل اللي مدلنان جن هاليو تغسيت already عاوز يكون ردو زلنا انتاي اتخونه تحت مستخسته وانس اندحر تجميرو امريكا تكون كالو اتاتين القاتين كنعرق كنستخاخل يلن ندحري تزي مليسونو برغصنينت زنغركم اتخوينات كم حزي حيزو وزني هن تجميرو نايسو منات يزون نا اوارحونه يكون نايسو منات يكون نمنتاي مسيلكم نجحرا يكون نزارب زلو ወይ ወታደራው ሳይንስን ጥበብን ስለዝኾነ ሙያ ይኮነ እዚው ተራ ለይማን ክርዶ ዝኸል ትግራይ ንኸይዋን ኤርትራን ትግራይን እንተኸይበን ነው አባይ ትግራይ ክንብል ከለና ኤርትራን ትግራይን እንተኸይበን ዘሎ ዋሕስ ትግራይ ተኸይባ ማለት በዓፋር ውን ቀጽልሉ ብናይ ዓፋርን ኤርትራን ቦርደርን ትግራይን ዓፋርን ትግራይን አምሓራን ቦርደርን ይንዮ تناي تقرأي توصيل وزلوا زوا ملو خالق خوينو مالته زيان خيوني حكي سلازو زي قالوا سو عفار إرترا تقرأي أمحرا يو أمحرا نعم تناي شوا فانو أب شوا إمنيو شوا مالتها مالدي سمين شوا إمنيو أب سمين شوا إنهي أو رد سراوي تو إنهي أفتسوم ده زلوا أولا ونلو بينشانغول ونلو سلز ببينشانغول ون ولغا خباب توصيح له مالت أيان يتاسترفت إثيوبيا بسوماليا ون أوغادين بعل جميري أوردي بعل جمير لوميو ساتموني واغوي يمزلو أبي أزلتا إثيوبيا نغر أبي إخواغا أبي ين كبابي إخواغا برغص تحاسيو وزلو تمالون زل علنايو ناي كيميكال غداي ناي بومبا غداي ناي كالي غداي ندار أنا يمصينا هنا حدش يكونن نساني خقبر زغل برقص أنينت انتهي بلا هاي لولو نايسو منات راح ياخدكم حجوا علوم كجم راس لزغنه فتاصقعني هي ناي كلاشن رحقات يومنيو بخله بإرتراون بتقرايون انت جمير واس نايسو منات ياتخون او أديس أبا تقاس لزغنه توقع زوم حيلتات زيوم بمول أمتم نايسوم ده حيلتات أب حدا تمرت أب حدا إزي أنت خوينهم زخونو كمون سلا زخونة تاي مخجبر أبي أحمد أير بينا
درون بينا وي مسايلات بينهم زغورو ነገር ከም ዘየለ ካብ ኣሜሪካ ክመሃር ነይሩ ኣሜሪካ ናይ ዓለምና ትዝለዓለ ናይ ወታደራዊ ጽዋር ዘለዎ ዓዲ እያ ዝለዓለ ለኒ ትብል ባዕላ ማለት እዩ ብርግጽ ተናይ ኢራን ዝተሓታ ብሕሳር ዋጋ ዝግዛእ በሊፀን ተረኺበን ርኢና እየን ኣሜሪካ ግን ናይ ኣሜሪካ ድሮን ናይ ኣሜሪካ ኣየራት ወላ ብበዝሒ ይኹን ክሕድርዎ ብዝኽእሉ ተጽዕኖ ዝለዓለ ይዝባሃል ነይሩ ተን ብ20,000 ስራሓ ሻሂድ ድሮናት በሊፀን ተረኺበን ግን ናይ ኣጽዋር ከም ዘይኮነ ናይ ኣጽዋር ተዝኾን ነይሩ ኣሜሪካ እስካዕ ሕዚ መሃላል ማጥፊኣታ መሃለወት ነይራ ከምኡ እዩ ሓሲቡ ነይሩ ትራምፕ እውን ክጀሃር ከሎ ርኢኹም እዮም ኣጽዋር ይሰርሑን ኣብ ትግራይ ከም ትቅድሚ ሕዚ ናልባሽ ኣየርን ድሮንን ከጥቅዕኹም እኮ ነዚአን ከዓ ተዳለውለን ንብል ኣለና ኢና እዚአን እንተተዳልዮም ካብኡ ዝተረፈ ብዙሕ ግዜ ዝወስደ ኣይኮነን እና እዚ እዩ ዝኒሄ ብምልኦም ነቶም ኣፈላላይ ዘርአዩ ከጥፍኦም እዮም ሓራ ከይዱ ከምዚ ዶ ከምዚ ዶ ዝብል ዘሎ ባዕሉን ኣረጋ ከበደ እውን ከጥፍኦ ይኽእል እዩ ዝተፈለየ ረኣያ ዘለዎም ብምልኦም ከፈልዮም እዩ ከጥፍኦም እዩ ሕጂ እውን ዝኾነ ነገር ክፍፅም እዩ ማለት እዩ ከም ሰይጣን ንሱ ዝረገፃ ኩላ ናብ ገሃንም ትቕየር ዓዲ ኮይና ኢትዮጵያ መፅያ ንሪኣ ኣለና ተን ክጥቀመን ዝኽእል ግን ካብታ ኬሚካል ወፃኢ ካሊእ ይኸውንን እሞ ኣብዚ ምድላው የድሊ እዩ ዝብል እምነት እዩ ዘለኒ ኣብዚ ሕዚ ነቶም ናህና እንታይ ገይሩ ዘሎ ነስሓን ዘርአዩ ነቶም ከዲዖም ዝኸዱ ብፍላይ ጀነራላት ሕዚ ኦረዲ ተመዲቡ እንዲ ተመዲቡ እዩ ስውን መዲቡ እዩ ንሕና ፅምዶስ ከምዚ መዲቡ እዩ ኣብ ወታደራዊ ፅምዶ ተጀሚሩሎ ጥራሕ ኣይኮነ ዝብለኩም ዘሎ ንሱ እውን መዲቡለን ይኹለን ንኹለን ከባብታት ቶም ከዳዓት ባዕሎም ተመዲቦም እዩ ነስሓን ዘርአዩ ካልኣይ እንዳገበረ ይመዲብዎም ንኣብነት ጉዕሽ ገብረ ክምደብ ተባሂሉ ከም ዝነበረ ፈልጥ እየ ኣርሚ ክእዘዝ ኣብ ናይ ኢትዮጵያ ግን ጉዕሽ ገብረ ጠርጢርናዮ ኢና ኢሎም ንኣብይ ኣሕመድ ነገርቲ ናይ ባዕልና ሰባት እዩ ከም ዝኸዱ ማለት እየ ባዕሎም እዮም ነጊሮሞ ይጥርጠር እዩ ኢሎሞ ነስሓ ኣለዎ ዝኾነ ነገር ተገይሮምስ ክምለስ ይኽእል እዩ ዝዓይነት ኢሎሞ በቃ ስለዚ እዚኣቶም ልጥፍ እንዳገበረ እዩ ዘቕምጦም ልጥፍ ገይሩ ከቕምጥ ጥራሕ ግን ከይመስሎ ከጥፎም እዩ ተጋሩ እንዲዮም ብዝኾነ ይኹን ተኣምር ተመሊሶም እንተኣትዮም ኣብ ትግራይ ከዓ ተጋሩ ሒዞም መፅኦም መይሶም ክመፁን እዮም ኢሉ ስለ ዝሓስብ ከጥፎም ኣብ ሓደጋ ዘለዉ ሰባት እዮም በዓል ጉዕሽ ገብረ በዓል ወደን ጥሩ ኦረዲ እስካዕ ዝዓሰቦም ቁርጥን ካሊእን እስካዕ ዝበልዑ እስካዕ ዝተሓዙ ክበልዑ እዮም እንዳበልዑ ከዓ ክሰርሑ እዮም መዲብሎም እዩ ስለዚ ኩሎም ኣመራርሓ ተመዲቦም ምዃኖም ዝተፈለየ ረኣያ ዘለዎም እውን ኣብ ጥብቂ ክትትል ከም ዝቕመጦም ነቶም ነስሓ ዘርአዩ ከዓ ካልኣይ እንዳገበረ ከም ዝመደቦም ተኸታተልዎም እውን ከም ዝተባሃሉ እታ ዋና ናይ መወዳእታ ክገብራ ዝኽእል ኬሚካል ምጥቃም ከም ምዃና እስካዕ ሕዚ ኣብ ዘዳለናየን ምድላዋት ኩለን ነልዕል ኣለና እዚ ጥንቃቐ የድሊ እዩ መራሕትና ብደንቢ ብጥንቃቐ ክሕዝዎ እየ ዝዛረብ ዘለኹ